ሰላም ቤተሰብ ኖራ ሚዲያ ንሎም ማዓልቲ ከም ትልሙድ ኣብ ጥዕና ዘተኮረ መደብ ሒዘልኩም መጽ ኣለኹ ናይ ሎም ማዓልቲ ዛዕባ ከመሪጽ ዘለኹ ብዛዕባ ጥዕና ኣእምሮ ዝምልከት እዩ ሰናይ ምክትታል ጥዕና ኣእምሮ ብክልተ ሕመረት ትሕዝቶታት ዝቆመ እዩ ተቀዳማይ ጥዕና ናይቲ ክረአን ክጭበጥን ዝኽእል ኣእምሮና ክኸውን ከሎ እቲ ካልኣይ ከዓ ጥዕና ናይቲ ዘይድህሰስ ዘይረአ ግን ከዓ ኣዝዩ ጸላዊ ዝኾነ ስነ ኣእምሮዊ ጥዕና እዩ። ስለዚ እዞም ዝጠቐስኩም ክልተ ሕመረታት ስምረት ፈጢሮም ኣብ ጽቡቕ ኩነታት ምስ ዝህልው ጥራዩ ጥዕና ኣእምሮና ጽቡቕ ኣሎ ክበሃል ዝከኣል። ኣብ ጥዕና ኣእምሮ ብዙሕ ክበሃል ይከኣል እዩ። ኣዝዩ ሰፊሕ ዝኾነ ዓውዲ ምስ ምዃኑ በብሓደ ከከም ደረጅኡ ከፋፊልካ ክረአ እዩ ዝግባእ። ስለዚ ንሎም ማዓልቲ ከም ትሕዝቶ ሒዘ መጽእ ዘለኹ ካብ ናይ WHO ዌብሳይት ዝረኸብኩዎ ጽሑፍ እዩ። ንዑ ብምትርጓም ከዓ ናባኹም ከብሎ ተዳልየ ኣለኹ ሰናይ ምክትታል። ብመጀመርታ WHO ኣብ ጥዕና ኣእምሮ ዘተኮረ ብዙሕ መደባት ከም ዘከናውን እዩ ዝገልጽ። ከምቲ ኣብ መርበብ ሓበሬታ ናይቲ ትካል ተገሊጹ ዘሎ ብቐንዱ ጥዕና ኣእምሮ ውልቀ ሰባት ካብኡ ሓሊፉ እውን ኣብ ጥዕና ኣእምሮ ሕብረተሰብ ኣብ ምምሕያሽን ምዕቃብን ዝተፈላለየ ዕማማት ከም ዝፍጽም እዩ ዝገልጽ። ሎሚ ከተኩረሉ ዝደሊ ግን ካብቲ ኣብ መርበብ ሓበሬታ WHO ወፂኡ ዘሎ ስታስቲካዊ ሓቅታት ጥዕና ኣእምሮ እዩ። ንገለ ካብቶም ኣብቲ ዌብሳይት ተጠቒሶም ዘለው ስታስቲካዊ ሓበሬታታት ከዓ ክነግረኩም ተዳልየ ኣለኹ። ብመጀመርታ ተጠቒሱ ዘሎ ስነ ኣእምሮዊ ጸገማት ብደረጃ ዓለም 10% ካብ ኩለንተናዊ ጸገማት ጥዕና እጃም ዝወስድ ምዃኑ እዩ። እዚ ኣሃዝ እዚ ኣዝዩ ኣሻጋሪ ምዃኑ እዩ WHO ዝገልጽ። እዚ ጥራሕ ዘይኮነ ብደረጃ ዓለም ካብ ዘለው ዘይመሓላለፉ ጥዕናዊ ጸገማት ከም በዓል ሕማም ሽኮር ደም ብዝሒ ወዘተ እቲ 30% ዘይተመሓላለፍቲ ሕማማት ምስ ጥዕና ኣእምሮ ምትሓዝ ዘለዎ ምዃኑ እዩ። እዚ እውን ኣዝዩ ኣሻጋሪ ኣሃዝ እዩ። ብዙሕ ኣብ ስነ ኣእምሮዊ ጥዕና ውልቀ ሰባት ኮነ ሕብረተሰብ ክስራሕ ከም ዝግባእ ዘገናዝብ ምዃኑ እዩ WHO ዝገልጽ። ካልእ ሓደ ካብ 5 ኣብ ክልል ዕድመ 6 ክሳብ 19 ዘለው ህፃናት ወይ ቆልዑ ስነ ኣእምሮዊ ጸገም ከም ዘለዎም እዩ ዝግለጽ። እዚ ዘርእየና ብፍላይ ኣብዚ ሕጂ እዋን ማዕረ ክንደይ ኣብ ዝተጠቐሰ ክልል ዕድመ ዘለው ሰባት ብስነ ኣእምሮዊ ጸቕጢ ዝጥቅዑ ምዃኖም እዮም። እዚ ኣሃዝ እዚ ብፍላይ ኣብ ጥዕና ኣእምሮ ንኣሽቱን ዝጎበዙን ደቅና ብዙሕ ክንሰርሕ ከም ዘሎና እዩ ዘመላክት። ብፍላይ ወለዲ ብዝያዳ ኣብዚ ሕጂ እዋን ኣብ ኣተሓሳስባ ኣብ ስምዒታት ከምኡውን ኣብ ጠባያት ደቅና እዋን ዝጠልቦ ልብዝብ ዝበለ ረዳዳኣ ብምሓዝ ናብቲ ቁኑዕ ኣወንታዊ ዝኾነ መንገዲ ብኸመይ ንመርሖም ብዙሕ ክንሰርሕ ከም ዘሎና እዩ ዘገናዝብ። ጥዕና ኣእምሮ ኣዝዩ ጸላዊ ዝገብሮ ብደረጃ ውልቀ ሰብ ጀሚሩ ክሳብ ሕብረተሰብ ድሒሩ እውን ክሳብ ህልውና ሃገር ክጸሉ ዝኽእል ምዃኑ እዩ። በዚ ጥዕናዊ ኣእምር ዘይጽሎ ንጥፈታት ህይወት የለን ክበሃል ይከኣል እዩ። WHO ኣብ መርበብ ሓበሬቱ ኣስፊሩ ከም ዘሎ እንተኾይኑ ኣብ ዓለም ክሳብ 264 ሚልዮን ዝበጽሑ ሰባት ብሰንኪ ጭንቀት ካብ ንጡፍ ካል ሕብረተሰብ ከም ዝተገለሉ እዩ። እቲ ዘገርም ብሰንኪ ጭንቀት ዘስዕቦ ጸገማት ካብ ንጡፍ ህይወት ወይ ካብ ንጡፍ ማሕበረሰብ ተኣለዩ ሰባት ልዕሊቶም ብሰንኪ ተፈጥሮ ወይ እውን ሰብ ዘምጽኦ ጸገማት ኣካሎም ጎዲሉ ካብ ንጡፍ ህይወት ዝተኣለዩ ዝበልጽ ምዃኑ እዩ። 264 ሚልዮን ህዝቢ ካብ ንጡፍ ኣበርክቶ ተኣልዩ ኣሎ ክበሃል ከሎ ንሱ ስዒቡ ዝመጽእ ኢኮኖምያዊ ጽልዋ ምግማቱ ዘጸግም ኣይኮነን። ካልእ WHO ኣስፊርዎ ካብ ዘሎ ሓቅታት ልዕሊ ፍርቂ ናይቶም ዝተፈላለዩ ዓይነት ስነ ኣእምሮዊ ጸገማት ጥዕና ኣብ ክልል ዕድመ 14 ዝጅምሩ ምዃኖም እዩ። ሕጂ እውን ከም ተቐዲመ ዝበልክዎ ብፍላይ ኣብ ቆልዑ ማዕረ ክንደይ ብዙሕ ክስራሕ ከም ዘለዎ ዘገናዝብ እዩ። ዝበዛሕና እቲ ስነ ኣእምሮዊ ጸገም ኣብ እኹላት ሰባት ወይ እውን ኣብ በጽሒ ምስ ኮኑ ዝረአዩ ዝመስለና እንተኾነ ግን WHO ወፂኡ ዘሎ ኣሃዝ ዘመላኽቶ በንጻሩ እዩ። ስለዚ ብፍላይ ኣብ ስነ ኣእምሮዊ ጥዕና ንኣሽቱን ዓበይትን ደቅና ብዙሕ ክንሰርሕ ከም ዝግባእ ዘመላኽት ኮይኑ ረኺበዮ። ካልእ ኣዝዩ ኣሰንባሪ ዝኾነ ኣህዛዊ ሓቂ እንተልዩ ኣብ ዓመት ክሳብ 800,000 ዝግመቱ ሰባት ብነብሰ ቐትለት ህይወቶም ከም ዝሓልፍ እዩ። ብጣዕሚ ኣዝዩ ዘሰንብድ ኣሃዝ እዩ። ተወሳኺ ኣብዚ ኣሃዝ ሰፊሩ ዘሎ ኣብ ነብሰ ወከፍ 40 ካሊት ሓደ ሰብ ህይወቱ ብሰንኪ ነብሰ ቐትለት ከም ዝሓልፍ እዩ። ተወሳኺ ኣብ ክልል ዕድመ 15 ክሳብ 29 ካብ ዘጋጥሙ ሞት
ብሰቕትለት ብልካላይ ደረጃ ሒዙ ከም ዘሎ ሓዛዊ ፀብፃብ ወፂሎ እዚ ኸ ብዝያዳ ኣዝዩ ኣሸቓሊ ይገብሮ። ስለዚ እዚ ሓዚ እዚ ብዙሕ ነገር እዩ ዘመላኽተና ኣብ ስነ ኣእምሮ ጥዕና ቆልዑት እኹላት ሰባት ከምኡውን ካብኡ ሓሊፉ ኣብ ጥዕና ኣብ ስነ ኣእምሮዊ ጥዕና ሕብረተሰብ ብዙሕ ክስራሕ ከም ዘለዎ እዩ ዘርእየና። ስለዚ እዚ ዛዕባ እዚ ኣዝዩ ሰፊሕ እዩ ጥዕና ኣእምሮ ክበሃል ከሎ ሎማዓንቲ ግን ገለ ቆላሕታ ክንገብረሎም ዝሕግዙና ዝበልክዎም ሓዛዊ ትሕዝቶታት ጥራሕ ሒዘልኩም መፅእ ዘለኹ። ካብ ዝተዓዘብኮ ክላቦ ዝደሊ ነገር እንተይልዩ ምናልባት ካልኦት ሕብረተሰባት ኣነፃፂርካ ብፍላይ ኣባና ኣብ ጥዕና ኣእምሮና ብዙሕ ኣድህቦ ኣይንገብርን ኢና። ዝበዛሕና እዋናዊ ሽግራትና መፍታሕ እንተዘይኮይኑ ስዒቡ ኣብ ዝመፅእ ስነ ኣእምሮዊ ፀገማትና ብዙሕ ኣይነተኩርን ኢና። ስለዚ ኩሉ ግዜ ብኸመይ ጥዕና ኣእምሮና ዓቂብና ክንጓዓዝ ኣለና ክንሓስብ ኣለና። ናይ ቀዳምነታት ቀዳምነት ክኸውን ኣለዎ ክብል ፈቱ። ስለዚ ፋሕተርተር ኢልና ስለዚ ኣብ ዝደለናዮ በፂሕና እንተኾነ ግን ጥዕና ኣእምሮና ኣብ መንገዲ ገዲፍናዮ እንተመፂና ኩሉ ነገር ውፅኢት ኣልባ እዩ ዝኸውን። ስለዚ በዚ ኣጋጣሚ ነዚ ሓፃር ትሕዝቶ ዝተኸታተልኩም ከመስግነኩም ፈቱ። ዘለኩም ኣዎንታዊ ኮነ ኣሉታዊ ሪቶ ለግሱለይ ኣመሓይሸ ከም ዝመፅእ ከረጋግፀልኩም ፈቱ። ኣብ ቀፃሊ ኣብ ጥዕና ዘተኮሩ ሓፀርቲ ቪድዮታት እንዳዳለኹ ክፍኑ መዲበ ስለ ዘለኹ ትሕዝቶታት ናይዛ ቻናል ኣብ እዋኑ ክበፅሐኩም ሳብስክራይብ ምግባር ትረስዑ። ስለዚ ኣብ ቀፃሊ ትሕዝቶ ክሳብ ንራኸብ ሰሰናይ እንዳተመናኹ ፋነወኩም። ቻው ቻው። Here we go again. Trying hard but you wanna be my friend. Ain't no place to hide, ain't no one to run to. Here we go again. Call my bluff, I'ma be here till the end. I'm the one you ride, I'm the one you ride to. If you don't wanna change, ain't no place to hide, ain't no one to run to. If you don't wanna change, I can help you out, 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 I can help you out. Here we go again. Time is up and I'm calling up my friends. Ain't no wonder why, ain't no one to ride to. Here we go again. Call me up and you wanna be my friend. I'm the one you ride, I'm the one you ride to. If you don't wanna change, ain't no place to hide, ain't no one to run to. If you don't wanna change, I can help you out, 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 I can help you out. Look, if you don't wanna change, ain't no place to hide.